سلام سلام. نزا فيديو سمعكم دقيقة مثلا قبل يفطوه بزخونه نقل أبنتات غيرنا كنزارب الله نزخونه سبسي كم ذا عينة حساب هجي صبوغي جن نزا نقر زي أس وين نزا خمسة عينة حساسبة نقول سب زتقم رئيتك أمت الله سلزدلوخي أمبر ولا حنتي كبيد نجار أيقونن سوون مسلو صحف أنا كد مجال أوانات بزح جزي دس بوله كينو زيون حسابه دس بوله صحف نعي من سجام يبولون مالتا جن انتايوم زحونا نايزم قصال لينكنا نزاربولهم زلنا ناتهم دغافن دي هجي قال مرداتا خاني نعون نخومون ويدما اتحسب نسو رئيو زلس ابون نقول سب زتقم رئيتكو بولو بزخونه poor media you have no hope إذا بزلوا جي نزمي ميديا يو سمعتي يقولون زعينتي تي حسابو مالتي وإذا ما تخطط تسي يقولون نجي موداتا تصفاي بالكان تبلو زل خاسي ولا حنتي قبل سلز دلي جي حدث عند نجار لو من سب سمعوا وي أي سمعونا يكونن تي كند ممزني تزقرب حساب نسيتي عند ممزني لأنبر نعو خاني حدا نصور نجار كاني بزح أبنتات كقرب يبزي عملتي حدا أبز سكرين غيرنا زلنا ملسي سنة أباباوي أبراهام أفورك وين مجمريا بزح سمعتي أين بروان زي ملي سولو لخو غلطي عنعو قال أبن كو سخلية مالتي جي أبزهجي دمساوي أبراهام أفوركي سنة أباب كجمر كله بزح سمعتي نبروان بزيادة كابز علم مسحالفة درفنا أبراهام أفوركي درف طرح كم زي كونه بزح سمعي أستمع يروه أبدحراي ولا بهوت كله أيفوتون نيرو ماليتا كون كن مجمر تاسنة تباب كجمر كله أبراهام أفوركسي بزح سمعتي نبروان تي ناتو درفتات كابجزنا بجزي سمعتي نا أستمع قروه نا تردوه مسكودو نبراهام أفوركي بزحات صعبتي وخطلوه إلهم مالتي بزيادة هذا علم بهوت مسحالة فقل ببزح عينة تترجمهم درفتاتو بحري سماي كله مالت ابراهام أفوركي أبحري هوت حليفة بزيادة قنتايو ابراهام أفوركسي سنة أباب كجمر كله بزحات صعبتي وي بزحات سمعتي أي نبروان تقند النساء كنرداء لنا كم توسخ انتاي كوبل لومي أنصر سير كامس يخالخا ندحر تملاليسكا ندحر تخاتاتي الكايز مدب كاب جزينا جزي تحويسكا هالسمعوخا لومي أنصر سيركا تسمعو زلخا ويانصر سيركا تصحفو زلخا كاب جزينا بجزي ندحر تخاتاتا النيزي مدب كونكا كاب جزينا بجزي تحويسكا كسمعوخا كاخو بلو يدل مالتي حجي تقند نجر إذا زربازي يجيب بحدا والكسباية كن رياس للدولو هي كون أنا هجي كم زبيلي الزارو ولا زلخو
ብዙሕ ሰብ ኣብ ከምኡ ዓይነት ፀቂጡ ዝዛረብ ሰብ ኣሎ ኣብ ካልኦት ሰባት እውን ስለ ዝሰምዕ ስለ ዝርእን እየ ማለት ከምዚ ዓይነት ስታይ ጌርካስ ንሰባት ዳውን ክትገበር ምፍታን ብዙሕ ኣሎ ወላ ገለ ሰባት ኣብ ቲክቶክ ዝሰማዕኹምሲ ንበዓል ንዘርኢ ሰናይ ትንግ ክልተ ሰባት ሲ ዘየድሊ ቃላት ገይሮም ዳውን ክገብርዎ ዝፈቶኑ ሰባት ስማዕክዎ ቢዶ ኣሎ ማለት እዩ ኩልና ኤርትራውያን ወይ ማለት ኩልና ንከታተሎ ኣተሓሳስባ ናይ ደቂ ሰባት ኣሎ ከምዚ ድህል ኣቢልካሲ ንሰብ ስቆ ተብሎ ምፍታን ከምኡ ዓይነት ዝሓስቡ ሰባት ኣለዉ ሕጂ እዚ ሓውና ሕጂ ሓደ ካብኦም እዩ ማለት እዩ ብዙሕ ኣብነታት ግን ኣምፅየሉ ኣለኹ ናይ ኣብርሃም ኣፈወርቂ ምፅየሉ ኣለኹ ካልእ እውን ክውስኾ ምናልባት ኣብቲ ናይ ምክትታል ወይ ናይ ምስማዕ ማለት ኣብዚ ማስ ሜዳታት ኣገዳሲ ሓሳብ ዲ ዝስማዕ ወይስ ከመይ ዓይነት ሓሳብ እዩ ዝስማዕ ንኣብነት ሕጂ ሄለን መለስ ሓሪሳ ኢልካ ሓንቲ ቪድዮ ተትሰርሕ ካልኣይቲ ቪድዮ ከዓነ ሄለን መለስ ፀዲፋ ካልእ እውን ክንዛረቦ እዩ እንደለን እምበር ከሰንብድ ዝኽእል ዘረባ ጌርካ እንተትገብር ዓይነት እንተርአት እታ ፀዲፋ ገለገለ ትብል ዝያዳ ንሳ ምተረኣየት ወይ ምተሰምዐት ተሓሪሳ ትብልሲ ብዙሕ ሰባይ ተገደሰላን እሱ ጥራሕ ግን ኣይኮነን ነዛ ሓሳብ እዚኣ ጣጣ ማዕንዱ ወይ ሸላ ተዛሪቦማ ተዝኾኑ ወይ ድማ ንኣብነት ፍናን ኣብ ተዛሪቧ ነይሩ ተዝኾን ዝያዳ ኣብ መን ተሰምዐት ኣብ መን ተሰምዐት ወይ እቲ ሓሳብ ከም ዜና ሞኒካ ኣቕሪባታ ነይራ ተትኸውን ወይ ሰልጠነ ወይ ሰሎ ሚድያ ኣቕሪባማ ነይሮም ተዝኾኑ ኤሪሳት ኣቕሪባታ ተትኸውን ወይ ይከኣለ ቲቪ ኣቕሪባማ እንተትኾኑ ዝያዳ ኣበይ ምተሰምዐት ሕጂ ሓደ ኣብዚ ናይ ማስ ሜዳ ዝያዳ እቲ ሰባት ዝፈትዎ ወይ ዝያዳ እቲ ቪድዮ ክስማዕ እንድሕር ደሊኻዮ ኣብዚ ናይ ኤርትራውያን ማስ ሜዳ ቀሊል በቃ ቀሊል ካይተዛረብካ ጥራሕ ነፍስኻ እንድሕር ወፂኻ ጥራሕ ከማን ቪድዮታትካ ክርአን ክስምዓን ይከኣል እዩ ወይ ሰባት እንድሕር ዘሊፍካ ወይ ኣሎ ብዙሕ ሓሶታት ትሕልፍ ትዛረብ እንድሕር ኮንካ ወዘተ ማለት ዝያዳ ኣብዚ ሕጂ ግዜ ዝያዳ ከመይ ዓይነት ሓሳብ እዩ ሰብ ዝስሕቦ ወይ ሰብ ዝሰምዖ ርዱእ ነገር እዩ ግን ኣነ ከም ኣነ ብዓቕሚ ክገብሮ እንድሕሪ በቂዐ ተሓሳብ እቲ ክጓሓፍ ኣለዎ ኢለ ዝኣምን ማለት ኣብ ብሉፅ ኣብ ሓቂ ግዜኻ ቀቲልካ ትከታተሎ ቻነል ዲ ሰብ ዲ ሚድያ ዲሲ ገለ ትርፊ ትረኽበሉ ፀርፊ ናይ ስድነት ገለገለ ሰሚዕካ ትከታተሉ ዘይኮነ ክኸውን ዘለዎ ገለ ሓሳብ ገለ ትምህርቲ ክገድፋልካ ዝኽእል ክኸውን ኣለዎ ኢለ ዝኣምን ኣነ እሱ ዕቤት ዘለዎ ማለት ኣነ ብባህጊ ጥራሕ ይደልዮ ይኸውን ብዓቕሚ ኣይተግብሮም ክኸውን ይኽእል እየ ግን ብዓቕሚ እንድሕር ክኢለ እየ ግን ሰብ ሰሚዑ ሰብ ርእይዎ ገለ ትርጉም ክረኽበሉ ዝኽእል ነገር ክኸውን ኣለዎ ኢለ ዝኣምን ልክዕ እቲ ዘወርዶ ዘለኹ ሓሳብ ደገፍቲ ናይ በዓል ውፉይ ኮንኩም እኸብደኩም ከም ዘሎ ርዳእኒ ግን
لومي ندحري ندا أنصرصركم دحري سمعكمو تخاتاتلتناتي ندحرخونكم كاب جزي ناب جزي تحقيسكم كسمعوا أخمي محر كاتب لهم كمزا كلتا شوعات تستحسبكم محر كتب له أخمي سلازي إذا حاونا كمزي لمصحافو بطعم تحقيسانه حدا أتي أنا زفوتو نجار له سب حسابه قلص كخيل الله حسابه قلص كخيل الله السب زي حساب سلز قلص أسي أنا خعقول لزخ الملختي ويرئيته يقدف الله حجي مالتي سلازي نعي مالت أقداس حساب يبني قال أبنتك ويرئيته يقدف الله نخالو السباتون كتأكم زخيل مالتي سلازي سب حسابه ندحرخ قلص فتينو نخلنا تقامي إلي كل جزء رئيته زهب أبزو بداتات بزح كم عين الزربة سمعوهم يا مغنياتو السبات زموسلهم حساب نحرخ زاربو فتينهم اتحساباتهم كم بخمي تردو بخمي تتقمولو توانا نجر نسي إمبار حسابات بقول خطأ مخاخو اليمين هجي إذا حاولنا زقدفا ولو قال نسيتتكم تغليا إذا زقدفوا عمل اختار تعبي إذا أنا هجي رئيتين حسابين زقل سلا زلقو عيني تاني طعميت مالتي لذي سبات رئيتهم من حسابهم من كقول صندوق حرفتينهم معرخ ندي طعامي مخانو خان قال خبلي دل مالتي أنا كوموتات سلزي زمرصي سب حسابه قدف الله سب رئيته الزارب الله قال لي كل جزء زقطلو مالتي سلازي إذا حاونا وإذا حفتنا كم زبيله خزاربو مخالي نتي نسوم زقطفو حساب سليئي خونكم زاربو زلخو كاو تبقيسنا كال كنرئ ندحري فتينا ربح اللوغو كبل سلد دلوخي إيدا أمبر جن توانا نقر حجي ولا بزربا أبز ماس ميداتاسي بزح سب تسمعوهم ولا كلتا سابات نداتو خاطعو خلو عمو خايكونن مزنا خايكونن قلي كبها هالون أقل تسمع خا كم يكونن زي أسل استزاربكا ولا حن تفريا نقر يلن يا أنا ولا كالي جزيون أقداس نحرخوين تابيدو خور داي بعد زر سناي التيك توك تستزاربوا زرباون حلف قبل سمع أخوة زربالا هذا سبسي زيد القالات غير نزر سنايسي كدهلو فتينو مالتي حجي زي أصب بابيلهم نزحاسو سبات بقى صرفهم سميعكا تداهيلكا نخل نجر تقلا يلو زمسلهم سبات الله كم عين زحاسو سبات الله نو كم يكونن يا أنا كم أنسي أيكونن حساب بفتصم دمبرص يبلنني حساب صرفي قلمل نورماليزي بزخونه كم عينت نعاي ولا حنتي زقدسن سب أيكونكن حجي سمزراب صبوي ولا حنتي حسابه قدف أوشت زلو كزارب صبوي ها كاب تعبيس السوق زبل أوشت زلو انتاي عقمتاتو انتاي مريجتاتو انتاي كل نقرو زي فلت سب زخون السب تزاريبو تاي زدلي تاي حسابو تاي ردئتو تفلطن حرق خيلكا ويك سب كفلطا كان حرخيلو شعوخا تمرت تركب مقرمتا تركب مملأتا تركب مالتي سلازي مزراب صبوي ريتو حسابكا مزراب صبوي كابتا حسابكا شعوخ دمهار تخيلخا بتا حسابكا زمصاكا ريتو ويدما بتستزاربكا يا زربا زمص ريتون مخرن حسابن بدحرو تزبلت تمرت خونا كاي خيلي
ስለዚ ምዝራብ ኣዝዩ ኣገዳሲ ዝሓውና ሕጂ ፑር ሚድያ ዩ ሃቭ ኖ ሆፕ ኢሉ ጽሒፉ ዘሎ እዛ ቪድዮ እዚኣ ንድሕር ሰሚዕዋ ኣዝያ ክጠቕሞ ምዃና ይኣምን እያ ኣነ ድሕር ሰሚዕዋ ከዓኒ ንሱን ከምኡ ዓይነት ሰባትን ሓደ ነገር ክጠቕሞም ይኽእል እዩ ካብ ምባል እየ እዚ ርእይተይ ዝገድፍ ዘለኹ ሓደ ንጹር ነገር ግን ኣብርሃም ኣፈወርቂ ድምፃዊ ወይ ስነ ጥበባዊ ኣብርሃም ኣፈወርቂ ማዕረ ክንደይ ብሉፅ ደራፋ እዩ ማዕረ ክንደይ ተፈታዊ ስነ ጥበባዊ እዩ ኖን ኤርትራውያን ኢትዮጵያውያን እውን ዝድነቕሉ ስነ ጥበባዊ ማለት እዩ ግን ኣብርሃም ኣፈወርቂ ስነ ጥበብ ክጅምር ከሎ ብዙሕ ፈታዊ ኣይነበሮን ብዙሕ ተኸታታሊ ኣይነበሮን ብዙሕ ሰማዒ ኣይነበሮን ካብ ግዜ ናብ ግዜ ግን ሰማዕቲ ረኺቡ ከሎ ጥራሕ ዘይኮነ ብህይወት ምስ ሓለፈ ኣብርሃም ኣፈወርቂ ማዕረ ክንደይ ተፈትዩ ደርፍታቱ ምስ ኩሉ ኣማውትኡ ድዩ ማለት ካብ ግዜ ናብ ግዜ ከዓኒ ነቲ ደርፍታት ናቱ ኣብ ብዙሕ ነገር ሰባት ደርፍታት ናይ ኣብርሃም ኣፈወርቂ ንኣብነሲ ኣብ ህይወት ደቂ ሰባት ኣብ ኩሉ እዮም ፅንሑኻ ከምኡ በዓል የማነ ባርያ ማለት እዩ የማነ ባርያ ምስ ተረኸበ እዩ ኣብርሃም ኣፈወርቂ ተረኺቡ ንኣብነት ኣብርሃም ኣፈወርቂ ክብል ከለኹሲ ኣብርሃም ኣፈወርቂ ልዕሊ በዓል የማነ ባርያ ማለት ኮይኑ ኣይኮነን ግን ኣብርሃም ኣፈወርቂ ናይ ፍቕሪ እዩ መብዛሕትኡ ናይ ስድራ ቤታት ናይ ፍትወት ገለገለ መብዛሕትኡ ኣብርሃም ኣፈወርቂ ደርፍታቱ ንሱ በዓል ባርያ ፖለቲካ ሕወስሉ እዮም ገለገለ እጂ ኣብርሃም ኣፈወርቂ ግን ምናልባት ገለገለ ዘይዘክርኮ ደርፍታት ይህሉ ኸውን መብዛሕትኡ ናይ ኣብርሃም ኣፈወርቂ ግን በቃ ላይፍ ናይ ፍቕሪ ስድራ ቤታት ወዘተ ወዘተ ከምኡ በቃ ኣብ ነብሰ ከፍ ላይፍ ናይ ደቂ ሰባት ትረኽቦ ደርፍታቱ ግን ኣብርሃም ኣፈወርቂ ክብገስ ከሎ ብዙሓት ሰማዕቲ ኣይነበርዎን ብዙሓት ፈተውቲ ኣይነበርዎን ካብ ግዜ ናብ ግዜ ግን ኣዝዩ ተሰማዒ ተፈታዊ ሰብ ከዓ ኮይኑ ማለት እዩ ኪነው ትግርኛ ወይ ኪነው ኤርትራውያን ዛቱ ዝኽሪ ይገብሩሉ ማለት እዩ ሕጂ እቲ ዋና ነገር ከምዚ ዓይነት ሓሳብ ዘለኩም ሰባት ተኸታተልቲ ጥራሕ ይኹን ኢኹም ክትመሓርኡኹም ነዚ መደብ እንድሕር ሰሚዕኩሞ ብፍላይ ነዞም ግንባር እዞም ኣውራጃ ገለ ወዘተ ትብሉ ኣብ ብዙሕ ግዜ ጠቐስኩኹም ኣለኹም ነዚ ሓሳብ ስምዕዎ ጠቕመኩም እዩ ምሕር ክትብሉ ኢኹም ከምዛ 207 ዝተሓፀብኩም በቃ ሕሜታ ይብልኩም ቅንኢ ይብልኩም ትንኩልና ይብልኩም ፀበብቱን ክትኮኑ ይትኽእሉኹም ኣይትኽእሉን ኢኹም በቃ ካብ ኩሉ ክትወፅኦም ነዚ ሓሳብ ንድሕር ሰሚዕኩሞ ነዚ መደብ እንድሕር ሰሚዕኩሞ በቃ ሓቂ ጥራሕ ትፈትው ሰባት ክትኮኑ ኢኹም ሓቀኛታት ሰባት ጥራሕ ሓሰስ ክትብሉ ኢኹም ማለት እዩ ብኻልእ ፀባፂብካ ዘይኮንካ ክትከይድ ሓቀኛታት ሰባት ምስ ሓቀኛታት ሰባት ምንባር እቲ ዝበለፀ እዩ ምስ ሓቀኛ ሓሳብ ምንባር እቲ ዝበለፀ እዩ ተንኮል ፅልኢ ስርቂ ሕሜታ ቅትለት ገለገለ ወዘተታት ናብ ከምዚ ዝወስዱ ሓሳባት ሰምዕ እንድሕር ኮንካ ግን እንታይ እምሮኻ ርቡሽ እዩ ዝኸውን እምሮኻ ርቡሽ እዩ ዝኸውን ድሕር ተረቢሽካ እንታይ ክብሪ ደቂ ሰባት ኣይግድሰካን እዩ ሰባት ትፀርፍ ትዝልፍ ካልእ ብዙሕ ነገር ማለት እዩ ኣብዚ ገለገለ ሰባት ንሰምዖም ዶ ባዕሎም ንባዕሎም ተዘራሪቦም ክሳብ ኣንስቶም ይበፅሑ ክሳብ ኣቦታቶም ይበፅሑ ክሳብ ኣዴታቶም ይበፅሑ
ክሳብ ሓዳሮም ይበጽሑ ክሳብ 7 ወለዶ በጽሑ እዚ ሕጂ እንታይ እዩ እንተልካ ዝሕማም እዚ ካብ ምንታይ ዝመጽእ ካብ ምጽባብ ይመጽእ ካብ ሕሜታ ዝፍጠር ሓሳብ እዚ ካብ ምጽባብ ቀንዲ ነገር ማለት እዩ ጅብ ከምዚታት ንሕተጥቅዖን ሕርሖንካ ሰብ ኣብ ምንታይ ሃተትዎ ዘለኻ ኣብ መታዓቢቲ ንኣብነት ደቅ ኣብ መታዓቢቲ እንድሕር ከም ኢሎም ተጻሪፎምሲ ኣብ ምንታይ እዮም ዝኣትዉ ብድሕራ ኣብ ናይ ዓሌት ኣብ ናይ ገዛውቲ ኣትዉ ማለት እዩ በቲ ናይ ገለገለ ኣብዚ ናይ ኤርትራውያን ጉዳይ እንድሕር ኢኻዮሲ በቃ ዓብያ ትኸይድ ኣብ ዓዲ ኾንካ ደቂ ዓዲ እንድሕር ኾንካ ወይ መታዓቢቲ ኾንካ እንድሕር ተጻሪፍካ ኣብ ምንታይ ተኣቱ ኣብ ዓሌት ተኣቱ ማለት እዩ ኣብ ሓንቲ ዞባ እንድሕር ኾንካ ተጻሪፍካ ደቂ ሓንቲ ዞባ ማለት ኣብ ምንታይ ተኣቱ ኣብ ወረዳ ተኸይድ ማለት እዩ ብኤርትራ እንድሕር ኾንካ ተዛሪብካ ኸኣኒ ናብ ዞባ ናብ ኣውራጃ ወዘተ ንበሎ ማለት እዩ ብሃይማኖት ኮንካ እንድሕር ተዛሪብካ ኣብ ክርስቲያን ምስሊም ተእትወካ ማለት እዩ እዚ ሕጂ እንታይ እዩ ምጽባብ ማለት እዩ ምጽባብ ጸቢብ ኣተሓሳስባ ጸቢብ ርድኢት ሕዝካ ትኸይድ ሰብ እንድሕር ኾንካ ኣብዘን መንቀራቕር ጥራሕ ተኣቱ ማለት እዩ ሕጂ ካብአን ክትወፅእ እንድሕር ኾንካ ስኻ ነገራት ብናይ ገዛእ ርስኻ ትሓስብ ሰብ ክትከውን ኣለካ ሕጂ እዛ ሓውና እንታይ ጸገምካ ኢልካ ንኣብነት ሕጂ እዚኣ ክብለካ ይክእልኒ ብበዓል ውፊ ከምዚ ኢልካ ተዛሪብካ ስለ ዘለኻ ሕጂ ኣብኡ ሓሳብ ክህብ በቃ ኣይከኣለን ግን እንታይ እዩ ነዛ ሜዲኡ ሰማዒ ከምዘይብላ ረኣይ ከምዘይብላ ኣናኣይሰ ዳውን ክገብሮ ክኽእል ኣለኒ ዳውን ድሕሪ ገይረዮ ምዝራብ ካብ ቋርፀ ክእል እዩ ትምዕቀኒታት ግን ሓሳባት ኣብ ሓሳብካ ክትድህብ ዘለካ ኣብ ሓቅነት ማለት ኣብቲ ዝረብ ዘሎ ሓሳብ ክትርኢ ዘለካ ኣብዚ ማስ ሜድያ ከም በዓል ጣጣ ማዕንዱ ዝፍለጥ የለን ከም በዓል ሸላ ከም በዓል ሞኒካ ከም ሰልጠነ ዝፍለጥ ኣሎ ድዩ ከም ሰልጠነን ደቂ ኣንስትዮ ዝጸርፍ ኣሎ ድዩ ከም በዓል ሞኒካ ዝፍለጥ ኣሎ ድዩ ከም በዓል ሞኒካ ክጻረፍ ኣሎ ድዩ ሕጂ ማለት ቀሊል ነገር እዩ ስኻ ሰብ ክሰምዓካ እንድሕር ኮይኑ ቢደታትካ ሰብ ክሰምዖ ጥራሕ ኢልካ ትሓስብ እንድሕር ኾንካ ኣብዚ ኤርትራውያንሲ ቀሊል ነገር እዩ ብቐሊሉ ከተስምዖ ትኽእልኻ በሎ ንቆጥቁጦ ንሰብ ክሳብ 7 ዓለቱ ተብትቦ እንዶ ኣነ ሕጂ ሓንቲ ቢደ ውፅእ ኢለ ዘሎን ዝየሎም ብዛዕባ ሰልጠነ ክሳብ ስድርኡን ክሳብ ኩሉ ነገሩን እንተዝሃርሞ ከመይ ምኾነታ ነገር ሰልጠነ መቐጥቀጠኒ ካልእ መቐጥቀጥኒ ገለገለ ወይ ጽቡቕ ኣለኻ ዝብል ወይ ተጋጊኻ ዝብል እንታይ ምኾነት ነይራ ሕጂ እዚ ኣይጠቕመናን ይበሃል ያኒ አንጻር ዝሓሳብ እዚ አንጻር ዝመንገዲ እዚ ያኒ ምክንያቱ ሰልጠነ ምሳይ ተዛሪቡ ጉዳይ ምሰልጠነ ጥራሕ ክኸውን ኣለዎ ተገራት ንሰበይቱ ተገራት ንኣድዩ ተገራት እንታይ ገይሮም ንኣቡ ወይ እንታይ ገይሮም ንኣሕዋቱ ሕጂ ሰማዕት ሕጂ ነይና እዮም ዝሰምዑ ዝያዳ እንተልካ ንኩልና ንጹር መልሲ ማለት እዩ ዝኾነ ኣንዊሕና እቲ ሓሳብ ግን ጽቡቕ እዩ እዚኣ ጽሓፍካ ብጣዕሚ ኣነ ብዙሕ ኸማን ኣብ ኮመንት ገለ ኣይርእኒ ድሕሪ ተመሊሰስ ኣይርእና ከም ሓቂ ሎሚ ግን እስኪ ኣብዚ ናይ በዓል ውፍ ኣውሪድዮ ዘለኹ ቢዶታትሲ ክሪኦ ኣለኒ ማይሲ ርእተ ናይ ሰብስ ገለ ዝተጻሕፈ ነገር ተልዩ ክሪኦ ኣለኒ ኢለ ምስ ኣተኹስ እዛ ኮመንት እዚኣ ጽኒሓትኒ ኣብ ኩሉ ኸማን ብዙሕ ኣይፈቶሽኩን ከም ሓቂ ግን በቃ ርእም ሰበልኩዋ ኣክታ ተሓጒሰ ክሳ ገይረያ ዝረኣኹዋ ኸማን ዛ ቢዶ እዚኣ ዝሰርሓ ዘለኹ ካብቲ ዝሐጎሰኒ ሓደ ሓሳብ ማይስ ሰብ ደስ ዝበሎ ክዛረብ ኣለዎ ሰብ
إليه زأمن أنا كم زي معين السبات حجي اندحر تخاتاتي لهم خا تصعرفت اندحر خوينهم وكم بزح نجر مالتي كابت تصرفي وصاي نابنت كل سو كردين صرف طرح السمع نحري وعيلكا وي ناي صرف طرح فيديوتات سرحو سبات وي ناي بعلقنا حسب ززارب سبات كل جزي هم نحر سمعهم كا بقى حنقولكا بوي زقانه مالتي ها كل جزي سمعكا أب هيوتكا قال لو تخطرخ ولا تخل نعم نزي دكتور شارون توردو فيديوتات ندحر سمعكا ويتكاتاتن نحرونكا نهيوتكا زطقمكا نجر كتترف تخيلخا كتفلت تخيلخا شلا أطعم عنده وزت بزحات كيقيم لنا دازو مسماتهم زتقصم زلخو حوات مبر وزته نعم نحر سمعكا خي يا نايشعة سحق تخيلخا نقلت تسحقك سحق تخيلخا نقلخ أنا نمنتايكم يبهالي الكخا كتقوه تخيلخا جن تنعخس أبينيتي إخا نعخا تتقم تعرف أبي إخا دكتور شارن سمعيخا دخا كتقم تخيل شلاوي تطعم عند سمعيكا أخا كتقم تخيل أبراهام أفرق وين بجمرتا بزح سمعي أين نبرن جن زحونا وي كم زحونا تخاتاتو لطرح لو من دحاركم ندا زخونه كم زمسلكم كونكم نزي نوردو زلنا حساب سمعوا وطرح لو من ندان صرصركم كسمعوناهم كاب غزي ناب غزي كل غزي نتخالق ناي صرفن غلن ناي هلخن باسن تسمعوا كل غزي نعو قديفكم كم زعينست حساب بتدغاغا من دحري سمعكم نتناي صرفي ريجكت እንዳገበርኩም ነዚ ንሕና ነውርዶኻ አፕዴት እንዳገበርኩም ድሕሪ ኸይድኩም ጥዕና ክትረኽቡኹም ኢና ንብል ዘለና ስለዚ ዝሓውና ወይ ዝሓፍትና ከምዚ ዓይነት ርእይቶም ምግዳፎም ፅቡቕ ኣገዳስቲ ርእይቶ ወይ ኣገዳስቲ ሓሳባት ገዲፈሎ ኽኢል እየ ዝኣምን ሕጂ ንብዙሓት ክጠቅም ዝኽእል መፅሓፎም ርእይቶኦም ምግዳፎም ብጣዕሚ ዘሐጎሰኒ ነገር እዩ ነዚያ ቪድዮ ድሕሪ ሰሚዕማ ወይ ሰሚዕት ወይ ሰሚዕዋ ወይ ሰሚዓታ كأني كطمون كم تخيل بحسابهم سي بحسابهم نصهم بزقودفو حساب تمرتي يرهبو ويركب ويتركب زم حفاي مالتيو سلازي أقداس نجاري أنا تأمامني نعيز مثلني حساب زورد سبي بسل السبات ززارب سب أيكونكن عدمي ونعو أيفقد اللين كم حكي أبربعاتات نحر بس حكاسي بقى نبي قربانكا قلسكا قلس لزخونت صرفن قلن أي يصبقلنان مالتي يصبقلنان تتغايلو نزوم نأشتو حواتنا كتقم زخل حساب قد في زدلاني أب هيوتي زحقو سنون نسي سبات مالت زي كوت صرفي كونن نعي صريفهم نزم ميديا يو بزح سمعهم زي بلو يو حساب زقلق زلا ግን ولا صرف نعين يرتو زخون ምንም ጸገም የብሉን ስለዚህ زياده حجي ሰብ ዝመስሉ حساب ولا ተጻሪፉሲ ከምዚ ቢልና ኣብነት ጌርና መምሃሪ ክንጥቆመሉ ስለንኽእል ኣገዳሲ very important እዩ حسابكم ደስ ዝበለኩም ክትጓድፉ ኣነ ሕጉስ እየ ማለት እዩ ሕጉስ እየ ክብል ስለ ደለኹ እየ ሰሰናይ